አብዝሎም ግዜ ናአና አንደቅ ሰባት ተዘቀለለ ነገር ስንብጻይካም ጽላ ተንኮል መምሃዝ በሐሶት ለመስካረን መክሳስ እታአይነዝ ፈጠረ አምላኽኳ ዝሪኤና ዘሎ ይመስል ንሱ ግን ይሪይ ባሕቂ አዛሂ ሓዳስ ኦርቶዶክሳዊት ፊልም እግዚአብሔር ይርእዩ ብዓይኒ ፍትሒ ኣምላኽ ሰላም ይዳንዩ ቅኑዕ ፈራዲ ኣዛሂል ንበል ብዘይጥርጥር ኣዛሂል ኣማን ብኣማን ኣዛሂል እግዚአብሔር እዚ እኮ ኣቕሙና ኣበርኪትና ፀጋና ሓብሰሉ እምበር ዝለዓለ ከፊትና ንየተሉ መድረኽ ኣይኮነ ዋንታ ፍጣል ብዓይኒ ምረትካ ኩሉ ይሕበለኒ ኣበሳ ሓዲግካ ተዓረቐኒ ውላዲካ ይቕፈኒ ካብ ጥልመት ዝርከብ ሞትን ካብ እምነት ዝርከብ ህይወትን እትምህር መንፈሳዊት ፊልም ኣዛሂ እው መፀት ኣተልትሊ ኣብዚ ምስ ቆረስና ከደ ይኮነ ኢልኩ በለ ኣዛሂ ኣዛሂ ትበርቕ ድማ ሓጎስ ተስፋ ፍቕሪ ንመን ንዎ ፈጣሪ ክፈርቃ ዝወደይ ፍቕሪ ሒዝና ግሉፅነት ተዘይሓዊስና ሉ ብኸመይ ክንዕወት ንኽእል ጥንሲ ንታይ ጥንሲ ዘይት እናስሓለፉ ኣብ ነብሲ ዘይብልካ እንታይ ትፅበላ ናይ ሎም ሰብ ንብፃይ ዝህቦ ዝበለፀ ህያብ እንተደኣሉ ጥልመት እዩ ሽሕኳ ፈጣሪ ከምዘይ ህብ ሰብ እንተደንጎየ ከይሃበግና ኣይተርፍን ኣዛሂ ሓዳስ ኦርቶዶክሳዊት ፊልም ኣብ ቀረባ ጊዜ Thank you.